ከም መቐጸልታ ናይቲ ኣብ ውሽጥን ወጻእን ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን መናበይ ስድራ ስዉኣትን ክገብርዎ ዝጸንሑ ወፈያታት፣ ኣብዚ ቅንያት እዚ ኣስታት 21,000 ዶላር፣ ኣስታት 4,000 ኤሮን 20,000 ናቕፋን ከም ዝተበርከተ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። እቲ ወፈያ ጉጅለ ሕድሪ ሰማእታት ኤፕስላ ሽወደን፣ ሃገራዊ ማሕበር ደቂ ኣንስትዮ ኤርትራ ኦረብሩ ሽወደን፣ ብርክት ዝበሉ ውልቀ ሰባትን ንምንባይ ስድራ ስዉኣት ዝውዕል 20,666 ዶላር ኣሜሪካ፣ ኣባላት ማሕበር ኤርትራውያን ቱቢንገንን ከባቢኡን ጀርመን ኣርባዕተ ስድራ ቤት ስዉኣት ንምንባይ 2,400 ኤሮ፣ ነባሪት ኔዘርላንድስ ወይዘሮ መኣዛ ነጋሽ ንመሰሰኒ ማዕከን ሕድሪ ሰማእታት 1,500 ኤሮ ከወፍዩ እንከለዉ፣ ስድራ ቤት መምህር ኢዮብ ኣርኣያ ካብ መንደፈራ ድማ ንመተስከሪ ነፍስሄር ኣበባ ኪዳነ ዝሓሰብዎ 20,000 ናቕፋ ንመሰሰኒ ማዕከን ሕድሪ ሰማእታት ከም ዘበርከቱ ሓበሬታ ሚኒስትሪ ዕዮን ሰብኣዊ ድሕነትን ኣብሪሁ። እቶም ነቲ ሓገዝ ዘበርከቱ ዜጋታት፣ ጽጉማት ወገናት ምሕጋዝ ክዕቀብን ክሕይልን ዘለዎ ኤርትራዊ ክብሪ ምዃኑ ብምጥቃስ፣ እቲ ዕማም ንመንግስቲ ጥራይ ከይተገድፈ ኩሉ ዜጋ በብዓቕሙ ክሳተፎ ተላብዮም።